مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكر اسكبر اب ان ترادوت تقرب مدبيا سلام كما يتوعلو كبرات تخاتلتنا كاب دوبات موروكون اسبانيان زوصو زلو مسلتات نملع عالم زسنبدو كوينوم አለው እንተስ በመሬት በአጋር እንተስ በባህሪ ሐምቢሶም በዓሰርተታት አሽሓት ዝቁጸሩ ስደተኛታት ካብ ሞሮኮ ተበጊሶም ናብተን በስጳኛ ዞነና ክልተ ሰዩታን መሊላን ዝበሃላ ናኣሽቱ ከተማታት ከኣቱ ምስፈተኑ ገለ ስደተኛታት ህይወቶም ክስእኑን ከለው ገለ ከዓ ቆሲሎም ዝተቃጸላ መካይንውን ኣለዋ መንግስት እስጳኛ ብዘውጾ መግለጽ መሰረት ካብ ረቡዕ ክሳብ ሐሙስ ኣብ ውሽጢ ክልተ መዓልታት ጥራሕ ኣስታት 60,000 ስደተኛታት ካብ ሞሮኮ ናብተን ክልተ ናይ እስጳኛ ከተማታት ሰጊሮም እቶም ስደተኛታት ነቲ ናይ መሬትን ባሕርን ዶባት ክጥሕስዎን ከለው ምስ ናይ ሞሮኮ ሓለውቲ ዶባት ከም ዝተጋጨው ዝተሓበረ ኮይኑ ድሒሮም ሰራዊት እስጳኛ ናብቲ ከባቢ ምስ በጽሑ ግን ሓያሎ ስደተኛታት ናብቲ ዝመጽዎ ናብ ሞሮኮ ከም ዝተመልሱ ጸብጻባት ይሕብሩ ፈንዲቅ ኣብ ዝተባህለ ኣብ መንጎ ሰዩታን ሞሮኮን ዝርከብ ቦታ ሓለውቲ ዶባት ሞሮኮ ነቲ ማዕበላዊ ዋሕዚ ስደተኛታት ንምዕጋት ናይ ማይ ድፋዕ ክጥቀሙ ተገዲዶም እዚ ማለት ነቶም ስደተኛታት ማይ እናገጨብካ ንድሕሪት ከም ዝመለሱ ምግባር ማለት እዩ ሓለውቲ ዶባት ካብ ዓቕሞም ንላዕሊ ኮይንዎም ብዝሕ ዘለዎም መንእስያት ደቂ ተባዕትዮ ሙሉእ መዓልትን ቀትርን ነቲ ዶባት ይጥሕስዎ ስለ ዝነበሩ ፖሊስ ዝገብርዎ ነገር ኣይነበረን ካብቶም በባሕሪ ሓምቢሶም ናብ እስጳኛ ክበጽሑ ዝሓሰቡ ስደተኛታት 34 ዝኾኑ ህይወቶም ከም ዝሓለፈ ክግለጽ እንከሎ ሎም ዓርብ ጥራሕ ካብቶም በማዕበል ናብ እስጳኛ ዝኣተው ኣስታት 25,000 ዝኾኑ ናብ ሞሮኮ ከም ዝተመልሱ ናይ እስጳኛ ሚኒስተር ውሽጣዊ ጉዳያት ሓቢሮም እዚ ማለት ኣብ ደቂቕ 150 ስደተኛታት ይምለሱ ነይሮም ማለት እዩ መራሒ እስጳኛ ፔድሮ ሳንቸስ እቲ ህጅማ ስደተኛታት ከም ግህሰት ኣብ ልዕሊ ልኡላዊ መሬት እስጳኛ ገይሩ ከም ዝሪኦ ተዛሪቦ ሰበስልጣን ሞሮኮ ኣብዚ ጉዳይ ክሳብ ሕጂ ዝበልዎ ነገር የለን ሞሮኮ ዋላኳ ኣብ 1956 ካብ እስጳኛን ፈረንሳን ነፃነታ እንተረኸበት ሰዩታን መሊላን ዝበሃላ ኣብ መሬት ኣፍሪቃ ዝርከባ ከተማታት ግን ክሳብ ሕጂ ከም ኣካል እስጳኛ ኮይነን ይቐጽላ ኣለዋ ሞሮኮ ናይ ዘን ክልተ ከተማታት ዋንነት ይብጽሓኒ እዩ ዝብል ጥርዓን ኣለዋ ናብ መሬት ሕብረት ኣውሮጳ ንምብጻሕ ኣብ ጥቓ መሊላን ሰዩታን ኣሽሓት ስደተኛታት ከም ዝእከቡ እቶም ስደተኛታት ካብ ሞሮኮ ጥራሕ ዘይኮነ ካብ ኣብ ትሕቲ ሰሓራ ዝርከባ ሃገራት ዝመጹ ከም ዝኾኑ እውን ይፍለጥ እዚ ሕጂ ተፈጺሙ ዘሎ ናይ ስደተኛታት ህጅማ ምስ ተኸስተ መንግስቲ እስጳኛ ናብቲ ከባቢ ብጥልቀት ዝሕምብሱ ኣባላት ፖሊስ ድሮናት ጀላቡን ሰራዊትን ሊእኽሎ በዚ ምኽንያት ሃገራት ኢጣልያን ፈረንሳን ዶባትን ኣጽኒዐን ይሕልዋ ኣለዋ መራሒት ኢጣልያ ጆርጂያ ሜሎኒ እስጳኛ ካብ ውዕል ሸንገን ክትወፅእ ኣለዋ ዝብል ሓሳብ ዘለዓለት ኮይና ነቲ ኣብ ዶባት ሞሮኮን እስጳኛን ዝተረኣየ ኩነታት ዘሰንብድ ክትብል ገሊጻቶ ኣብ ፈለማ ወርሒ ሓምለ ላዕለዋይ ቤት ፍርዲ እስጳኛ ካብ ሞሮኮ ተበጊሶም ብባሕርን መሬትን ናብ መሊላን ሰዩታን ዝኣተው ስደተኛታት ብኡ ንብኡ ክጥረዙ የብሎምን ዝብል ውሳነ ኣሕሊፉ ነይሩ በዚ ውሳነ ዝተተባብዑ ስደተኛታት እዮም ከዓ ማዕበላዊ ህጅማ ፈጺሞም ዘለው ክቡራት ተኸታተልትና እዘን ሰዩታን መሊላን ዝበሃላ ኣብ መሬት ኣፍሪቃ ዘለዋ ብስጳኛ ዝውነና ከተማታት ከመይ ዝበላኤን ዝብል ሕቶ ክሓድረኩም ከም ዝኽእል ግምትናይ እምበኣር ጽቡቕ ስእሊ ምእንቲ ክህልወኩም መሳርሕተይ ንዕኡ ዘብርህ ሓበሬታ ክህልዋ እዩ ተኸታተልዋ ዳሳስና በትናይ ጂኦግራፍን ሂስትርን መማህራና ዘይነገሩና አገራም ሓቅታት ንጀምር እዚ ትርእይዎ ዘለኹም ካርታ ናይ ኣህጉርና ኣፍሪቃ ካርታ ጥራይ ኣይኮነን ኣብዚ ካርታ ኤውሮጳውን ኣላ ኣብ መንጎ ኣህጉራት ኣፍሪቃን ኤውሮጳን ሜዲትራንያን ዝበሃል ባሕሪ ከም ዘሎን ኣብ መንጎ ክልቲአን ኣህጉራት ዝርከብ ናይ መሬት ርሕቀት ከዓ እቲ ዝሓፀረ 14 ኪሎሜትር ምዃኑ ተነጊርና እዚ ሓበሬታ ቅኑዕ ግን ከዓ ጉጉይ ሓበሬታ እዩ ንኣህጉራት ኣፍሪቃን ኤውሮጳን ዝፈላለየን ባሕሪ ሜዲትራንያን ዘይኮነ እዚ ትዕዘብዎ ዘለኹም 7 ሜትሮ ዝንውሓቱ ሓደገኛ ሓጹር እዩ እዛ ንሪኣ ዘለና ኣብ ኣህጉር ኣፍሪቃ ኣብ ልኡላዊ መሬት ሃገረ ሞሮኮ ትርከብ 12.3 ኪሎሜትር ስፍሓት ዘለዋ 83,000 ጻዕዲ ኤውሮጳውያን ዝነብሩላ ከተማ እያ
ሜልያ ድማ ትበሃል ኣብዛ ከተማ ዝነብሩ ዜጋታት ዜግነቶም እስጳኛውያን ዝጥቀምሉ ባጤራ ዩሮ ዝጥቀምሉ ቋንቋ ድማ ቋንቋ ስፓኒሽ እዩ ሜልያ ኣብ ምድሪ ኣፍሪቃ ኣብ ግዝኣት መሬት ሞሮኮ ትርከብ ከተማ ወላድኣ ትኹን እምበር ኣፍሪቃውያን ዜጋታት ናብ መሬታ ተንከሲሎም ከይኣትዉ ብኩሉ ማዕዝናታ ብነዊሕን ሓደገኛን ሓጹር ዝተሓጽረት ከተማ ግን እያ ኣፍሪቃውያን ናብ መሬታ ከይኣትዉ ብሓጹር ጥራይ ኣይኮነትን ግን እትከላኸሎም ድሕሪ ተሓጹር ሙሉእ ዕጥቂ ዝሓዙ ፖሊስ እስጳኛን ናብ ተሓጹር ከይበጻሕ ካብ ዘሎ ጎልጎል ከዓ ስናይፐራት ዝሓዙ ሰም ዘየብሉ ናይ ሞሮኮ ፖሊስ ስደተኛታት ከይሓልፉ ይከታተሉ እስጳኛ ስደተኛታት ናብ ኤውሮጳ ንኸይኣትዉ ክትከላኸል ሞሮኮ ድማ ነቲ ካብ ኤውሮጳዊ ሕብረት እትረኽቦ ብርክት ዝበለ ገንዘብ ክትብል እቲ ከባቢ ዓውደ ውግእ ክሳብ ዝመስል ኩሉ ግዜ ጽዑቕ ምንቅስቓስ ወተሃደራትን ወተሃደራውያን መካይንን እዩ ዝረኣዮ ይኹን እምበር ነቶም ስደተኛታት ሙሉእ ብሙሉእ ደው ከብሎምሲ ኣይከኣሉን እዚ እስጳኛዊት ከተማ ሜልያ ምስ ሞሮካዊት ከተማ ናዳር ዶብ እትዋሰነሉ ከባቢ እዩ እዚኦም ድማ ካብ ምዕራባውያን ሃገራት ኣፍሪቃ ዝመጹ መዕረፊኦም ኣብታ ባሕሪ ሜዲትራንያን ሰጊርካ ትርከብ ከም ናይ መብጽዓ መሬት ዝገልጽዋ ኣህጉር ኤውሮጳ ክኸውን ብተስፋ ዝጽበዩ ኣፍሪቃውያን መንእስያት እዮም ኣብ ጫካታት ብምንባር ድማ ጽቡቕ ኣጋጣሚ ክሳብ ዝፍጠረሎም ሃንቀው ብምባል ይጽበዩ ኣብዚ ከም ጽቡቕ ኣጋጣሚ ዝግለጽ ብዙሓት ኮይኖም ብዕስለ ናብ ተሓጹር ምእንቲ ጠኒኖም ከኣትዉ ቁጽሪ ናይቶም ክሳገሩ ዝደልዩ ስደተኛታት ክበዝሕን ምውሓድ ቁጽሪ ናይቶም ነቲ ሓጹር ዝሕልዉ ወተሃደራትን እዩ ብብዝሒ ናብ ተሓጹር ወሪዶም ገለ ውሕዳት ዕድለኛታት ከኣትዉ ዝገብር ብዝሒ ስደተኛታት ምስ ዝፍጠርን ኩሉ ነገር ኣብ ረብሖም ከም ዘሎ ምስ ሓስቡን ከዓ ብጉጅለታት ተኸፋፊሎም ነቲ ሓጹር ይወርዎ መብዛሕትኡ ግዜ ግን መብዛሕትኦም ቶም ስደተኛታት ብወተሃደራት ተታሒዞም ናብ ሞሮኮ ክለኣኽዮም ዝረኣዩ ቁጽሮም ኣዝዩ ውሑድ ዝኾነ ስደተኛታት ከዓ ሰሊጥዎም ካብቶም ፖሊስ የምልጡ ሓደ ግዜ ግን ዕድል ሕቑኣ ትህቦም እሞ ኣብታ ኣንጻር ፖሊስ ዝኸፍትዎ ጎንፂ ብፖሊስ ክህረሙ ካብ ተሓጹር ወዲቖም ክስበሩ ካብኡ ሓሊፉ ከዓ ናይ ሞት ዕጫ ክገጥሞም ይኽእል ኣብ 2022 ዓመተ ምህረት ኣብዚ ቦታ ዘጋጠመ ፍጻመ ግን ካብ ኩሉ ዝኻፍአን ነቲ ሕሱምን ሓደገኛን ጉዕዞ ስደት ኣፍሪቃውያን ናብ ኤውሮጳ ኣጉሊሑ ዘርአየኒ ነይሩ ፖሊስ እስጳኛን ሞሮኮን ከምቲ ኩሉ ግዜ ዝገብርዎ ሓጹር ወሪሮም ክሰግሩ ይፍትኑ ኣብ ልዕሊ ዝነበሩ ኣፍሪቃውያን ስደተኛታት ብተመልከተለይ ጠያይቲ ብምዝናቦም ኣብ ሓደ ህሞት ጥራይ 37 ስደተኛታት ክቕተሉን ከለዉ ብኣማኢት ዝቑጸሩ ድማ ቆሲሎም እዮም እታ ዕለት ከዓ መጥቃዕቲ ሜልያ ብምባልያ ትጽዋዕ እዚ ፍጻመ ድማ ኣብ መላእ ዓለም ኣብ ልዕሊ ዝርከቡ ኣፍሪቃውያን ዜጋታትን ካልኦትን መሰል ደቂ ሰባት ዝጣበቑ ዜጋታትን ከቢድ ቁጥዐ ለዓለ ብፍላይ ድማ ኣብ ሃገራት ሞሮኮን እስጳኛን ዓበይቲ ናይ ተቃውሞ ሰልፍታት ተኻይዱ ይኹን እምበር ክሳብ ሎሚ ብሞት ናይቶም ንጹሃት ስደተኛታት ተሓታቲ ዝኾነ ሓደ ፖሊስ እኳ የለን እስጳኛ ግን ሜልያ ጥራይ ኣይኮነትን ኣብ መሬት ሞሮኮ ትርከብ ግዝኣታ ካብ ሜልያ ንሸነኽ ሰሜናዊ ምዕራብ ኣስታት 200 ኪሎ ሜትር ርሒቓ 18.5 ኪሎ ሜትር ስፍሓት ዘለዋን 85,000 እስጳኛውያን ዝነብሩላን ሰዩታ እትበሃል ከተማላ ብህላወ ግዝኣት እስጳኛ ኣብ መሬት ኣፍሪቃ እንተተገሪምኩም ካልእ ሓበሬታውን ክንውስኸኩም ሕጂ ኣብታ ኣብ መንጎ ኣፍሪቃን ኤውሮጳን ዝርከብ ዝጸበበ ርሕቀት መሬቲና ንርከብ ዘለና ካብዚ ቦታ ናብ ኤውሮጳ ንምእታው 14 ኪሎ ሜትር ምጓዓዝ እኽልዩ ብኣፍሪቃ ወገን ሞሮኮ ወገን ኤውሮጳ ከዓ እስጳኛ ይርከባ እዛ ባሕሪ ተሳጊራ ኣብ መሬት ኣፍሪቃ ግዝኣት ክትሕዝ ዝኽኣለት እስጳኛውን ግን 6.5 ኪሎ ሜትር ስፍሓት ዘለዎ ካብ መሬታ ብሃገረ እንግሊዝ ዝተመንጠለት እያ እዚ ኣብ መንጎ ሞሮኮን እስጳኛን ዝርከብ ጸቢብ መተሓላለፊ መጻብቦ ጂብራልታር ተባሂሉ ዝፍለጥ እዚ ቦታ ብጂብራልታር ክጽዋዕ ዝኽኣለ ብሰንክቲ ኣብ ኤውሮጳዊ ሸነኹ ኣብ መሬት እስጳኛ ዝርከብ ጂብራልታር ዝበሃል ቦታ እዩ 6.5 ኪሎ ሜትር ስፍሓትን 32,000 ነበርትን ዘለዎ ጂብራልታር ወላድኣ ኣብ መሬት እስጳኛ ዝርከብ ቦታ ይኹን ዋንነቱ ግን ናይታ 2,100 ኪሎ ሜትር ርሒቓ ትርከብ ሃገረ እንግሊዝ እዩ ሞሮኮ ብእስጳኛ
እስጳኛ ድማ ብእንግሊዝ መሬተን ካብ ዝሕደጋ ብዙሕ ዓመታት ተቆፂሩ እኳ እንተሃለወን ክልቲአን ሃገራት መሬተን ንምምላስ ብዙሕ ጻዕርታት እንተገበራን ዛጊት ግን ክሰልጠን ኣይከኣለን ዘሎ እዚ ድማ እቲ ከባቢ ማዕረኽ እንደይ ወተሃደራውን ቁጠባውን ካልኦት ስትራቴጂካውያን ጥቕምታትን ከም ዘለዎ ዘርእዩ መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ገብረአብ እናተራለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي